ክቡራት ተኸታተልቲ መደብና፣ ከመይ ቀኒኹም? ደሓን ዶ ቀኒኹም? ብዛዕባ ኣጠቓቕማ ገንዘብና ዝብል ኢና ሓድሽ ትምህርቲ ጀሚርና ዘለና። ከምቲ ኣብ ሮሜ ምዕራፍ 11 ቁጽሪ 36፣ ኩሉ ካብኡ ብእኡን ንእኡን እዩ እሞ፣ ንእኡ ንዘለኣለም ክብሪ ይኹኖ ዝብል፣ ኣብቲ ቀዳማይ ክፋል ኩሉ ካብኡ ክንብል ከለና፣ እቲ ዘለና ኩሉ ካብ እግዚኣብሔር ኣቦና ከም ዝተቐበልናዮ እምበር፣ ኣነ ናተይ ናህና ንብሎ ነገርሲ ከም ዘይብልና ተማሂርና። ኣብቲ ካልኣይ ክፋል ድማ እቲ ዘለና ንእግዚኣብሔር ኣምላኽ ንዕኡ ክንህብ ከለና፣ ብስጋን ብነፍስን ብመንፈስን እግዚኣብሔር ዝባርኽ ኣምላኽ ምዃኑ፣ ምሃብ በረኸት ከም ዘምጽእ ተማሂርና ኔርና። ሎሚ ድማ ካልእ ትምህርቲ ሒዝናልኩም ቀሪብና ኣለና። ሕጂ ናብ ፕሮግራምና ክንሓልፍ። ደንጉና ሳይቀትለና እዩ። ሰብ ኣይቀትለና እዩ። ኣንታ እንታይ ጉዳይ ጌርኩምኒ? እንታይ ገይረ? እንታይ ዝበደልኩ ሰብ እየ? ኣብርሃም ሓወይ፣ ጠፊእና እኒአ፣ እንታይ ክንገብር ኢልካና? ኣታ ኩነትካ ትረኸኒ በቃ ኣነ። ሓቅኻ ኣብርሃም ሓወይ፣ ሶሪ። መንገዲ እንዲ ነዊሕና፣ ቶሎ ኢልካ ከይንኸፍል ኢልና ሲ፣ ኩሉ ኢልና። ኣታ ቶሎ ኢልካ 2 ቅርሺ እያ። 2 ቅርሺ ኢልካ? ስራሕ፣ ስራሕ ኢኻ ዘለኻ። እሱ GPS ድማ ኣብ ካልእ ኤግዚት ወሲዳትና ኮለል ኢልና መጺና ገዛ። ስማዕ እሞ፣ ናይ GPS ኣይግድሰኒ፣ ለላ ኣይግድሰኒ፣ ኣነ እቲ ግዜ፣ ግዜ ንዓይ ገንዘብ እዩ። ሓቅኻ እኒኣ። ይቕሬታ፣ ናይ ብሓቂ ብጣዕሚ ዋ፣ ጉድ፣ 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 ተራእዩ ዘይፈልጥ መጻወቲ ጌርኩምኒ እኮ። ኣነስ መጻወቲ ኮይነ። በል ንዓ ከፈሉ። ገዛውትኹም ግን ብጣዕሚ፣ ብጣዕሚ ጽቡቕ ገዛውቲ። ብጣዕሚ በዞም ኮን። ዋ፣ ሙሉእ መዓልቲ ሲ ንዓኻትኩም ቀንፈዘው ክብል እንድየ ውዒለ። ሰብኣይ ትጽበ ዘላ መርዓ ትመስል። ደንጉና ተበጊስና። ዋ፣ ስለ ዝደንጉኻ እሞ እዛረብ ኣለኹ። መንገዲ ኸኣ ነዊሕ እንድዩ፣ ነዊሕና መንገዲ ኸኣ። እሞ ሰዓት ኣገዳሲ ድዩ? ኣብርሃም፣ ሃይዋይ ተሓዘልና፣ ሕለፈና ደሓን። ሰዓት 3 ተባሂልና። ሰዓት 3 ማለት ሰዓት 3 እዩ። ግዜ ኸኣ ንዓይ ክትርዳእ ዘለካ፣ ክትርዳእ ዘለካ፣ ክትርኢ ዘለካ ዝኸውን ንዓይ ግዜ ገንዘብ እዩ። ሞኒ፣ ሞኒ ትፈልጦ ዲኻ? ገንዘብ እዩ ንዓይ። ከም ዝብለካ መንገዲ ነዊሕና ጠፊእና እምበሪ፣ መዓስ ክነጸበየካ ደሊና ኮይንና። ሕጂ መገዲ ጠፊእካ፣ ገንዘብ ክትደሊ ከለኻ ግን 2 ሰዓት ጸቢኻኒ ኣብዚ። ሶሪ እወ፣ ንሕና ደንጒና ቆልዑት ኣብ ገለ ክንወስድ፣ GPS ድማ ብኻልእ ተረዲኣኪ እየ። ናትኪ ቅመም፣ ቅመም ኣይኮንኩ ዘለኹን ኣነ። ምድንጓይ ድማ ፈሊጠ ኣለኹ። ደንጒየን ዘለኻ እቲ ምድንጓይኪ እዩ። ምኽንያት መፅየ፣ በዚ መፅየ፣ ኣደ ዓንቂፍኒ፣ ኣበይ ኣለኹ ዘለኹ ኣነ? ኣነ ዘለኹ እታ ግዜ፣ ግዜ እሺ፣ ንዓይ ወርቂ እያ። ንዓይ ሃብቲ እያ። ንዓይ ገንዘብ እያ። ወይ ጽንሑ እባ፣ ማይ፣ ማይ ገለ ዝድልየኩም ዶ? ኣይ፣ ደሓን። ሕራይ፣ ማይስ ሕራይ። ይሓልፈለይ፣ ካልእ ከኣ፣ እንታይ ደኣ ደሊኻ? ዋ፣ ሎሚ ግን ጉድ ኢኹም ጌርኩምኒ። ጉድ፣ ጉድ፣ ጉድ። Sorry. Thank you. እዚ ገዛውትኹም ግን ክጽብቕ፣ ዋ፣ ሓበሻ ከማን ዝቕመጠሉ ዶ ይመስል? ኣብቲ ሙቪ ገለ ንሪኦ ዓይነት ገዛውቲ እዩ። ካብ ደጊኡ ድማ ውሽጡ ዝበልጽ ብጣዕሚ፣ ብጣዕሚ ጽቡቕ ገዛ። ዋ፣ እሞ ገዛ ኢላ ማለት እዩ። እዚ ደኣ፣ እዚኣ እኮ ንእሽቶ እያ፣ ሸውዓተ መደቀሲ እዩ ዘለዋ። በይነይ ስለ ዝኾንኩ እየ እምበሪ፣ ኣብዚኣ ይነብር እየ ኣነ። እቲ ብዙሕ ገዛውቲ ኣሎ፣ ሓደ ሽዱሽተ ዝኸውን። በይነይ ስለ ዝኾንኩ ኣብዛ ንእሽቶ መፂአ ኣለኹ። እቲ ግን እንታይ ይገብር ኣሎ መስለካ? ጥሪት ክጥረ ከሎ ክወልድ እዩ፣ ክፈሪ እዩ። ገንዘብ ገብረለይ ኣሎ። ነዚ እምበር እዚኣ እንታይ ሽሙ እያ? ግን በይነይ ስለ ዝኾንኩ ተዓቢኒ ኣብዚ እነብር ኣለኹ ማለት እዩ። በይንኻ ደኣ እሞ በዓልቲ ቤትካ ደቅኻ የለውን ድዮም? በዓልቲ ቤተይ ኣይትጸውዓለይ፣ ርእሰይ ከየሕመኒ፣ ርእሰይ ከየሕመኒ፣ ሓደራ፣ በዓልቲ ቤተይ ኣይትጸውዓለይ። ንሳ ትትረፍ ደቀይ እውን ለኪማቶም እያ። ገንዘብ ብምንታይ ከም ዝመጽእ ኣይፈልጡን እዮም። ገንዘብ ንምጥፋእ ጥራሕ እዩ። እሳ ኣብቲ ኮረብረብ ክትብል፣ ኣብቲ ክትብል፣ ሃሎ ክትብል፣ ክትሕሽሽ ጥራሕ ትብል። ከምዚ ካብ ቀላሚጦስ ጥጥ ኣቢልካ ተምጽኦ ገንዘብ ከምኡ እዩ ዝመስላ። ኣይትጸውዓለይ፣ ክጽውዓለይ ኣይደልን። ኣነ ኸኣ ህይወተይ፣ ንዓይ ህይወተይ ገንዘብ እዩ። ረሲዐዮ። እንታይ ኣበይ ኢኻ ትሰርሕ? ታክሲ እየ ዝሰርሕ፣ ዝዘውር። ታክሲ ወርቂ እዩ። ገንዘብ ዝገብር እዩ። መግበሪ ገንዘብ እዩ። ብኡ ኢና ኣብዚ በጺሕና። እዚ ኩሉ ሚልዮናት ተገዚኡሉ ትርኢ ዘለኻ፣ 20 ዓመት ታክሲ ዝሰራሕኩሉ እዩ። ኣብ ርእሲኡ ፓርኪንግ ዝበሃል ነይሩ፣ ናይ ፓርኪንግ ክነግረካ እየ። ናይ ታክሲ ግን ጥበብ ትፈልጦ ዲኻ፣ ከመይ ከም ዝስራሕ? ሎሚ እኳ ከም ቀደም ኣይኮነን ዝስራሕ፣ ዝሒሉ ድዩ ነብሱ እውን። ድሕሪ ፍርቁ መንግስቲ ዝወስዶ እንታይ ታክሲ ገለ እናበሉ። ወይ ጉድ፣ ኣዴኻስ ኣይወለዳን ወደይ። መንግስቲ ዶ ወስዶ ዲኻ ዝበልካኒ? ፍርቁ ታክሲ እንታይ ደኣ እሞ። ኣይትሓስብን ኢኻ ቁሩብ። እንታይ ክትገብር መጺኻ ኣብዚ? ታክሲ ክትከፍል ድዩ? ኣብዚ እኮ ሞኒ ገንዘብ ጌርካ ዓድኻ ትካል ክትተክል እዩ። 100,000 ድሕሪ ገይረ 30 ገይረ እየ ድብል። ስለምንታይ በለኒ ትሓስብ ትኾንካ። ሕተተኒ ስለምንታይ በለኒ። ስለምንታይ? ን30 ዝኽፈል ታክሲ ንእሽቶ እያ፣ ቁሩብ ውሑዳት እየን። ናቲ መንግስቲ ትኸይድ። እቲ ካልእ ገበያ ኣቱ ኣብ ጅባ። ድሕሪ ጅባኻ እንታይ ይገብር? ገዛውቲ ሚልዮናት ዘሎ ብኡ ተገዚኡ። ኣብ ርእሲ ከዓ ኣብ ፓርኪንግ እሱ በዛ ዓዲ ጎልድ ማይን ይበሃል። 10 መኪና ይኣትዋ፣ ናይ ሓሙሽተ መኪና ትህቦም፣ ናይ ሓሙሽተ ኸ ገዛ ኣቲኻ ቁጽሪ ኢኻ ትሓድር። እዝን ከምዝን ጌርካ ብጥበብ እዩ ዝግበር እምበሪ፣ ድሕሪ ካብ ዝምጽኢኻ ናብ ምድርባይ ኮይኑ ደኣ ገዛኻ ኮፍ ኢልካ ዶ ትውዕል? እንታይ ኣድከመካ? ባርያ ኮንካስ ረብሓ ዘይብሉ? ቁሩብ ትሓስብ ዲኻ? ኮፍ ኣቢልናካ ውዒልና፣ ካብ እንደገና ሕጂ ከይንሕዘካሲ፣ እተን ገንዘብ ክበካ እሞ ክንከይድ። ኣይ፣ ምጽባይ ግደፎ፣ ምን ማለት እንድዩ? ዋ፣ ዝገደፍኩ ትረፎ እኮ የለን። ነታ ገንዘብ ነልካ። ዝከረካ ዶ? ዝከረክ ዶ? እዋ። ብርከይ ስዒምኩም፣ እግረይ ተሰኪምኩም ትወስድዎ ኣለኹም ሲ? ሓቅኻ እንዲኻ። እሞ 7 ወርሒ ገይሩ፣ እዚ እኮ ክወልድ ኣለዎ። ክወልድ ኣለዎ። ገንዘብ ድሕሪ ዘይወለደ ዋጋ የብሉን። ሓወይ ኢኻ ኢለ እምበር ሓቅኻ ክወልድስ ነይርዎ። ስማዕ ሓወይ፣ ኣብዚ ሕውነት ዝበሃል የለን። ኣብዚ ዓዲ ቢዝነስ እዩ ዝበሃል። ብገንዘብ ሕውነት የለን። ብገንዘብ ኣይትምጽኣኒ። ብገንዘብ መጽኣኒ ኣይፈቱን እየ። በል ደሓን። ዝኾነ ኮይኑ። Thank you፣ ቀኒ። ኣራይ፣ ደሓን፣ ደሓን። ክርዳእካ ዘይከኣለ ምንም፣ ምንም ክርዳእካ ይረኣይ። ፍልልይ ዶ ይርዳእካ ኣሎ? ትሪኦ ኣለኻ? ናይ ኣብርሃም ገዛ እትው ክትብል ኮለኻ፣ እቲ ሲሊንግ ሃይ ኮይኑሲ በቃ ብርሃን ይቕበለካ። እዚ እትው ምስ በልካስ ጸልማት ኣልኻ ጽብብ የብለልካ። ኣቲ ደኽሚ ዲኺ? ኣብ ማኪና ስጋዕ ልቢ ድሓን ተዘሪግንሲ? እዋይ፣ እዋይ፣ ገዛ ግደፍና በጃ ኢለኪ። ሻሂ ግበርልና ስብላ ሻሂ ንስተ። እምቧ። ገዛ ርኢና፣ ገዛ ርኢና፣ ዝገርም፣ ዝገርም፣ ግደፍና እስከ። ዝገርም ገዛ። እዋይ። ዘደክም ሰብ ኣሎ ድዩ? ኣነ ካብ ኩሉ ዝገርመኒ እንታይ ከም ዝኾነ ትፈልጥ? እዚ ምስዚ ኩሉ ገንዘቡን ሃብቱንሲ ናትና 100 ቅርሽስ ልብና ኣጥፊኡና። ሰብ ኩሉስ ክወሃብ እምበር ክህብ ዘይደሊ። እንታይ እዩ፣ እንታይ እዩ ጉዱ? ንሱስ ኣይገርምን እዩ። ገንዘቡ እንድዩ፣ ዋላ 100 ቅርሺ ትኹን እምበሪ፣ ሰሪሑ እንድዩ ምጽዎ። ብዙሕ ኣይገርምን እዩ። ዋላ ሕሰብ እንዶ፣ ንሕናስ ነቶም ዋላ ሓንቲ ዘይብሎም ድኻታት፣ ደይ ጠምዮም ዝውዕሉ ኣለዉ፣ ገዛ ዘይብሎም ኣለዉ። ረዲእናዮም ንፈልጥ ኢና። እሱስ ደሓን እንድዒ። ኤኒወይ፣ መካይኑ ዶ ርኢኻየን? ኣብቲ ጠጠው ኢለን ዝነበራ ኣፍ ደገ? ምናዳ እታ ሓንትሲ፣ እታ ጸላም መርሰደስሲ፣ ሓዳሽ እኳ እያ። ተንኪፍዋ ከማን ዝፈልጥ ኣይመስለንን። እታ ሓንቲ ጻዕዳ ሊንከን ድያ፣ እታ ሌክሰስ፣ ኦ ማይ ጉድነስ። እዋይ፣ ወይ ክጸብቓ፣ ወይ ክጸብቓ። ኣነስ ኣብታ ቫነይ ምእታው ምእታው ከማን ዓቕለይ ኣጽቢባትለይ። ሰብ ዶ ቫን ይዝውር እዩ ወደይ? ዋይ። ናትኪ ዝገርመኒሲ፣ ምስ ዝረኣኽዮ ነገርሲ ልብኺ ውሰድ። ብዘለኪ ክትዓግብለኪ እምበር። እዛ ቫንስ እንታይ እያ ገይራትኪ ሕጂ? እንታይ ገይራትኒ ኢለካ? ጸበቐ ራእና። ተባላሽ ኣይትፈልጥን እያ። ንዓኽን ደቂ ሰለስተ ደቅኽን ጠርኒፋ፣ ናይ ትምህርተን ድያ፣ ስራሕኪ ወሲዳ ትመልሰክን ኣላ። ተባላሽ ኣይትፈልጥ? ብዝረኣኽዮ ነገርሲ ልብኺ ክውሰድ? ገዛ ትርኢ፣ ገዛ ትብሊ። ማኪና ትርኢ፣ ማኪና ትብሊ። እንታይ ድዩ ኮንኪ? እስኻ እኮ ሱቕ ኢልካ ስለ ዝኸብደካ እምበር፣ መኪና እኮ ቀሊል እዩ። ቀሊል። ብዕዳ ቀስ ኢልካ እንተውፅአ፣ ብወርሒ ወርሒ ቁሩብ እንዳኸፈልና ምኽኣልና። ኣነ እኮ ደይከኣል ነገር እኮ ኣይኮነን ድብለካ ደለኹ። እዚ ኩሉ ሰብ ትርእዮ ደለኻ፣ ድሕሬና ድመፁስ ኣበይ በፂሖም ኣለዉ? ዕዳ ይፈርሑ፣ ገለ ሪስክ ክወስዱ ኣይፈርሑ። ዘደልይዎ ነገር ይገብር። ሰብ ድማ ከምኡ ክገብር ኣለዎ። እሺ፣ ናይ መኪናስ ግደፎ። ሓራይ፣ ደሓን፣ ቀስ ኢልና። ኣነ ናይ ገዛ፣ እቲ ገዛ ምጽባቑ ዶ ርኢኻዮ? ኣነ ከምዚ ገዛ መቸም ርእየ ኣይፈልጥን። ወላ እቲ ከባቢኡ፣ እቲ ማዩ፣ ኩሉ ነገርሲ ምንባር እንድሕር ኮይኑስ ኣብቲ ከባቢ ምንባር እዩ። ኩሉ እቲ ዕቤቱ፣ እቲ ገዝኡ፣ ኩሉ ነገሩ ኣነ መቸም፣ ውይ። ኣነ ኸኣ እሱ ኣይኮነን ገሪሙኒ በሊ። እንታይ ደኣ? ኣብ ገዛ ከመይ ዝበለ ገዛሲ፣ እቲ ህይወቱ ገሪሙኒ። በይኑ። ገረውረውረው ይብል። እንታይ ህይወት እዩ ሕጂ እዚ? እዚ ኩሉ ገንዘቡ፣ ምስ ኩሉ ሃብቱሲ ሰላም ዘይብሉ። ባዶ በቃ ሰበይቲ የላ፣ ቆልዑት የለዉ፣ እንታይ ዋጋ ኣለዎ? ኣነ እሱ ገሪሙኒ በሊ ካብ ኩሉ። እሱ ናይ ህይወቱ ጉዳይ፣ ናይ ባዕሉ ጉዳይ እዩ። ግን እቲ ገዛሲ ክንገብሮስ ንኽእል ኢና። ኣነ ኸኣ ዝብል ዘለኹሲ፣ ኩሉ ነገርስ ብዓቕምና ንግበሮ። እንታይ ኢኻ ኩሉ ነገር ዓቕምና፣ ዓቕምና፣ ዓቕምና ትብል ዘለኻ? ደይ ዓቕምና ድዩ? ሰብ ደይ ዓቕሙ ድዩ ድገብር? ከም ሰብና ካልኣይ ስራሕ ትደሊ፣ ካልኣይ ስራሕ ትጅምር። ኣነ ድማ ዊኬንድስ ኦቨርታይም ገለ ንሰርሕ። እዚ ገዛ ንሸጡ፣ ናይዚ ገዛ ወሲኽና ዕዳ ኣቲና፣ ምስ ስራሕ ገለ ወሳሲኽናስ ይከኣል እዩ። ስቕ ኢልካ ኢኻ እስኻ ዓቕልኻ ተጽብብ እምበር ይከኣል እዩ። ከም ሰብና፣ ከም ሰብና ምንም ዝጎድለና ነገር የለን። ሰብ ዝገበሮ ንገብር። ዋ። ሓደ ታሪክ ክነግረኪ፣ ኣቦይ ዝነገረኒ፣ ቅድሚ ናብ ኣሜሪካ ክመጽእ እየ ምስ በልክዎ፣ ኣሜሪካ ከይደ ኣለኹ ምስ በልክዎ፣ ከምኡ ገይረ ሓሲበሲ፣ እቲ ህይወተይ ኣብ ገንዘብን ኣብ ሃረብረብን ከይከይድ ኢሉ ዝነገረኒ ይመስለኒ፣ ሕጂ ክሓስቦ ከለኹ። እንታይ ኢሉ መስለኪ? ሓደ ሃብታም ሰብኣይ ነይሩ ኢሉ። ድካረ ገዛውቲ ነይርዎ። ሰብ ዝተኻረየ ድኻ ሰብኣይ እዩ። ግን እንታይ ኢሉ? ኩሉ ግዜ ዕጉስ ነይሩ እቲ ድኻ ሰብኣይ። ተራእዩ ኩሉ ግዜ ብእዋኑ እዩ ክራዩ ዝኸፍል። እንታይ ኢሉ ሓሲቡ? እዚ እሙን ሰብኣይ እዩ። እሞ ከለቅሖ ገንዘብ እሞ ኢሉ ሓሲቡ እንታይ ብሎ? ንስኻ ተለኣኳስ እሙን ሰብኣይ ኢኻ። ጽዒርካ እውን ክትከፍለኒ ትኽእል ኢኻ እሞ እንካ እዘን ገንዘብ እዚአን ረብሓለን እሞ ሽዑ ቀስ ኢልካ ትኸፍለኒ ኢሉ ሂብዎ። ሕራይ ኢሉ ሰብኣይ እተን ገንዘብ ተወሲድወን። ዳሕራይ ግን ሰላም ከሊእና። ኣበይ ከም ዘውዕለን ጠፊእዎ፣ እንታይ ከም ዝገብሮ፣ በቃ ዓቕሉ ጽቢበን ኣሎ። እቲ ምዝማሩን ጎዲሉ፣ እቲ ምጽላዩን ጎዲሉ። ሕጂ እንታይ ክብለኪ እየ ዝብለኪ ዘለኹ ኣነ? እንድሕር ከም ዝብለ ዘለኺ ብዕዳን ብገለን ኮይና ክንነብርሲ፣ ግዜናን ገንዘብናን ሓሳብናን እዚ ገዛ እዩ ክወስደልና። ህይወትና ክወስደልና እዩ። ንምንታይ? ምስ ብዓቕምና ንግበር እየ ዝብለኪ ዘለኹ። ክልተ ስራሕ ሰሪሕካ ትብል ኣለኺ። ኣነ ኦቨርታይም ገይረ ትብል ኣለኺ። ክልተ ስራሕ ክሰርሕ እንድሕር ኮይነ ኣነ፣ ንግሆ ክወጽእ እየ፣ ሽዑ እንዳተጓየኹ እቲ ካልኣይ ስራሕ ክኸይድ እየ። ምሸት ክኣቱ እየ። ደቀይ መዓስ እየ ክሪኦም? መዓስ እየ ከዕብዮም? ንዓኺ መዓስ እየ ክርእየኪ? ህይወትናሲ እዚ ገዛ እዩ ክኸውን ማለት እዩ። ንዕኡ ክንከፍል። ክንነብረሉ ኣለና፣ ተሓጒስና ክንነብረሉ ኣለና እምበር፣ ንዕኡ ኢልና ኢና ክንነብር። ኖ፣ ሕጂ ሓንሳእ ጥራሕ ክዛረበኪ፣ ድሕሪ ሕጂ ኣይክዛረበክን፣ ምኽንያቱ ኣተና ወጸና ዘረባኺ ገዛ ኮይኑ፣ ሰላም ከሊእክና። እንድሕር ሓይሽ ኮይኑ ተራእዩኪ፣ ኣነ ካልኣይ ግዜ ዘረባ ኣይደግሞን እየ። ነዚ ገዛ ሸጥኪ ዲኺ፣ ኣካሪኺ ዲኺ፣ ሓደ ነገር ክትገብሪ ሪል ስቴት ሰብ ርኸቢ። ሽዑ ካልእ ገዛ ንገዝእ። ከም ሕጂ ዘረባ ኣምጺኻ፣ ነዚ ንሽጦ፣ ነዚ ገዛ ወሲኽካሉ፣ ካልኣይ ስራሕ ምንም ከም ሰብና፣ ከም ሰብና ንነብር፣ ካብ ሰብና ተፈሊና ንምንታይ? ይከኣል እዩ፣ ደይከኣል ነገር ኣይኮነን። ሱቕ ኢልካ ኢኻ ክስታይ ተብል ዘለኻ። ሕጂ ጽቡቕ ዘረባ ኣምጺኻ ኣለኻ። እታ ሪል ስቴት ክድውለላ እየ። ጥቖም ከማን ፎር ሴል ገለ ድብል ሳይን ቅድም ክርኢ ነይረ። ክድውለላ እየ፣ በቃ ከምኡ ንግበር። ዋ። ያው መቸም ሎሚ ዝጸዋዕኩኽስ ስጋ ሕጂ ኣነ ንስኹም ኮይና ብዙሕ ብዙሕ ኮለል ኢልና ደሊና፣ ግን ሕጂ ድማ ምስ በዓል ቤተይ ኮይንናሲ ኣብ ገለ መፈጸምታ ክንገብረሉ ሓሲበ። እንታይ ትብልና? ሓቅኺ ኢኺ፣ ብዙሕ ዘርና እንዲና፣ ብዙሕ ቦታ ርኢና፣ ግን ኣብ ሓደ ኤርያ ጥራይ ኢና ርኢና። ኣብኡታት እቲ ትርእይዎ ዘለኹም ገዛውቲ ድማ ካብ ሚልዮን ንታሕቲ፣ ሚልዮን ፈረቓን ካብኡ ንታሕቲ ሲ ክርከብ ኣይከኣልን እዩ። ርእይዮ ኣለኺ ከመይ ዝመሰለ ኤርያታት፣ እቲ ኤርያታት፣ እቲ ቤት ትምህርቲ ብኡታት ዘሎ ገለ ኩሉ እሱ ሲ ነቲ ዋጋ ንላዕሊ ይገብሮ ኣሎ። ሕጂ ካብኡ ንታሕቲ ክርከብ ኣይከኣልን እዩ። ርኢኽዮ ኣለኺ፣ ንስኺ እውን ምሳይ ኔርኪ፣ ብዙሕ ዜርና ኣለና። ሓቅኺ፣ ግን እቲ ዋጋ ሲ ምምጥጣን ኣብዩ፣ ምስቲ ዝሃብኩምኒ ሲ ምምጥጣን ኣብዩ። ወይ ገንዘብ ክትውስኹ ኣለኩም ወይ ከኣ ኣብ ካልእ ቦታ ምርጫ ክህሉ ኣለዎ፣ ኣብ ካልእ ቦታ ክርኢ። ስጋ ሕጂ ኣብቲ ብቐዳማይ ዝረኣይና ናይ በዓል ኣብርሃም ገዛውቲ ኣብኡ ትብኢ ዘለኺ? እወ፣ ኣነ ስጋ ሕጂ ልበይን ቀልበይን በቲ ድሕሪኡ ምንም ገዛ ክረኣየኒ ኣይከኣለን። ሰሚዕክያ ዶ ሕጂ ምሽ? እቲ ገዛውቲ ኣብኡ ዘሎ ሲ ትሕቲ ሚልዮን ፈረቓን የለን ኢላትኪ። ካበይ ኣምፂእና ኢና ክንከፍሎ ንሱ? ኣነ ደኣ ድብል ነዚ ገዛስ ቁሩብ ኣኽብር ኣቢላ እንድሕራ ሸጣትልናስ ነዚ ምስ ተሸጠስ ወሲኽና ምኸኣልናዮ ምበልኩ። ሕጂ ንስኺሲ ነዚ ግዝእዮ ተትበሃሊ ዶ በቲ ዝበልክኒ ዋጋ ምገዛእክዮ? እቲ ሰብ ድማ ክመጽእ ብዙሕ እንድየ ዘርኢ ዘለኹ፣ ብዙሓት ሰባት ይመጹ ኣለዉ፣ ብዙሓት ድማ ፈትዮሞ ኣለዉ ገርመኪ። ግን እቲ ዋጋሲ ምምጥጣን ኣብይዎም ንዓታቶም ድማ። ሕጂ ወይ ኣብ ካልእ ቦታታት ክንርኢ ኣለና፣ ወይ ከዓ እቲ ገንዘብ ድማ ከምቲ ዝበልኩኹም ክውሰኽ ኣለዎ፣ ኣብዚታት እቲ ስራሕ ክቕጽል ተኾይኑ ማለት እዩ። እቲ ገንዘብ ክውሰኽ ዝበልክዮ ብዙሕ ሪያሊስቲክ ኣይኮነን፣ ክንውስኽ ኣይንኽእልን ኢና። ግን ከምቲ ዝበልክዮ ኣብቲ ካልእ ኤርያታት ዝበልክዮ ካብ ዘለናዮ ገዛ ቁሩብ ዕብይ ዝብል ገዛ ኢና ንደሊ ዘለና እኮ። ኣብ ደሓን ዝኾነ ቦታ ዝበልክዮ ርኸብልና እሞ ክንርኢ፣ ርኢና ንውሰን። ጸገም የለን፣ ጸገም የለን። ሪያሊስቲክ ነገር ክትኮኒ ኣለኪ። ሓራይ። እሞ በዚ ተሰማሚዕና ኣለና። ኣብ ካልእ እውን ከርእየኩም እየ። ክትፈትውዮ ኢኺ ገርመኪ። ካልኦት ገዛውቲ ዝረኣኹዎም ከማን ብጣዕሚ ጽቡቓት ገዛውቲ ኣለዉ፣ ክትፈትውዮም ኢኺ። ካብ በልክስ ደሓን እምበር ኣነስ። እንታይ ሓሲበ ነይረ መስለኪ፣ እዛ ሪል ስቴት ኣብዚ እናተዛረበት ከላሲ ናይ መጽሓፍ ቅዱስ ጥቕሲ፣ ሃብታም ሰብኣይሲ ነብሰይ ከም ዝኣከብክዮ ዝደለብክዮ ሃብቲ ኣለኪ እሞ ሕጂ ኮፍ ኢልኪ ተሓጎሲ፣ ብልዒ፣ ስተዪ። ኣብኡ ልዕል ኢሉ ድማ እንታይ ይመስለኪ፣ ከምቲ ዝነበሮስ ኣፍሪሱ ከግፍሕ ከዕቢ እንድዩ ዝሓስብ ዘሎ። ሕጂሲ እቲ ናህና ነገር ከዓ ክሪኦ ከለኹስ ምስኡ የተሓሕዞ። ዘለና ገዛ ንኢሱና ኢልና ክነግፍሕ ንብል፣ ንዕኡ ክንከፍል ክንብል ኣብቲ ህይወት ደቅና እውን ኣይክንህሉን ኢና፣ ኣብቲ ንሕድሕድና ህይወት እውን ኣይክንህሉን ኢና። ሕማቕ ኣይኮነን ብዓቕምኻ ጌርካ ጽቡቕ ገዛ ምግባር ገለገለ። ዘይዓቕምኻ ክትነብር ምፍታን ግን ካብቲ ህይወት ናይ ሓቂ እዩ ዝፈልየካ። እዚ ሲ ጽባሕ ገዲፍና ክንከይድ ኢና። እቲ ዝሓሸ ግዜ ንሕድሕድና ሃልዩና ምስ ኣምላኽና ሰላም ጌርና እንተነበርና እንተተመላለስና እዩ፣ ብዓቕምና እንተነበርና እዩ። እዚ ኣጸቢቑ ሕሰብሉ። ዝተፈተኹም ኣሕዋት፣ ካብዛ ተዋስኦ በቲ እናሰሓቕና ገለ ነገር ግን ዝጠቅም ነገር ሒዝኩም ትኾኑ ኢለ ሓስብ፣ ተስፋ እገብር። ኣብ መጽሓፍ ቅዱስ ኣዝዩ ብዙሕ ግዜ ብዛዕባ ገንዘብ ተጻሒፉ ኣሎ። ካብ ካልእ ነገራት ንላዕሊ ብዛዕባ ገንዘብ ይዛረብ። ምኽንያቱ ገንዘብ ኣነባብራና ክቕይሮ ስለ ዝኽእል፣ ሓያል ነገር ስለ ዝኾነ። ጎይታ የሱስ ኣብቲ ናይ ከረን ስብከት፣ እቲ መጀመርያ ስብከት ዝጀመረሉ፣ ኣብኡ ኣብ ማቴዎስ ምዕራፍ 6 ሕጂ ብዛዕባ ገንዘብ ተጻሒፉ ንረክብ። እንታይ ከም ዝበለ ከንብበልኩም ደስ ይብለኒ። ኣብ ቁጽሪ 24 ከምዚ ኢሉ ኣሎ፣ "ንኽልተ ጎይቶት ክግዛእ ዝኽእል የልቦን።" ይገርም እዩ። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከዓ ነቲ ሓደ ተኣዚዙ ነቲ ሓደ ይንዕቕ። ሕጂ ክልተ ጎይቶት፣ ንኽልተ ጎይታ ኣይትግዛእን ኢኻ። ወይ ነቲ ሓደ ትፈትዎ ነቲ ሓደ ትጸልኦ፣ ወይ ነቲ ሓደ ትእዘዞ ነቲ ሓደ ትንዕቆ ምስ በለ፣ መን እዮም እዞም ክልተ ጎይቶት ክብል ከሎ፣ ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ ኢሉ ይዛረብ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ስለዚ ምስ ማዕረ ኣምላኽ ክቕመጥ ይኽእል እዩ፣ ክምለኽ ዝኽእል እዩ፣ ክትግዝኣሉ ዝኽእል እዩ፣ ኣዝዩ ክፍቀር ዝኽእል ነገር እዩ ገንዘብ ማለት እዩ። ክንዲ ንእግዚኣብሔር ኣምላኽ እተፍቅሮሲ ክንድኡ ንእግዚኣብሔር ኣምላኽ ኣልጊስካ ንገንዘብ ኣብ ልብኻ ከተፍቅር ትኽእል ኢኻ። ክንዲ እቲ ንእግዚኣብሔር ክትግዝኦን ከተምልኾን ዝግብኣካ ንገንዘብ ክትግዛእ ትኽእል ኢኻ። ብርግጽ ግን ትፈልጦ ነገር ዝርዳእ እንድሎ እንታይ፣ እቲ ንገንዘብ እኳ ዝግዛእ ዘሎ ሰብ ንገንዘብ ከም ዝግዛእ ዘሎ ኣይፈልጥን እዩ። ምናልባት ዕላማ ኣለኒ ይብል ይኸውን፣ ምናልባት ዝሓስቦ ነገር ኣለኒ ይብል ይኸውን እምበር ገንዘብ ጎይትኡ ምዃኑ፣ ንሱ ድማ ባርያ ገንዘብ ከም ዝኾነ ኣይፈልጥን እዩ። ኣይፍርሕ። እዚ ድማ ብሓንሳብ ናብኡ ትኣቱ ኣይመስለንን። ምክንያቱ ክትውለድ ከለኻሲ ንገንዘብ ተፍቅር ባርያ ገንዘብ ክትከውን ኣይትኽእልን ኢኻ። እንታይ ደኣ ቀስ ብቐስ፣ ቀስ ብቐስ እናመለኸካ፣ እንዳመለኸካ ኸይድ። ልክዕ ነዚ ትምህርቲ እዚ ድማ ሃዋርያ ጳውሎስ ንጢሞቴዎስ ክነግሮ ከሎ፣ ኣብታ ዝሓለፈ ግዜ ዝጠቐስናያ ጥቕሲ፣ ኣብ ቀዳማይ ጢሞቴዎስ ምዕራፍ 6 ኣብታ ቁጽሪ 10 እንታይ ኢልና ነርና? እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ ኢሉ። እቲ ፍቕሪ ገንዘብሲ ገንዘብ ኣይኮነን። እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ ገሊኦም ንኡ እናተመጣጠሩ ኢሉ። እንታይ ከም ዝኾኑ ትፈልጡ ዲኹም? ካብ እምነት ዘንበሉ። እምነት ዝነበሮምሲ እናጥፍእዎ ኸይዶም። ድሓርከ ናብ ርእሶም እውን ብዙሕ ስቓይ ኣምጽኡ ይብል። ስለዚ ብእምነት ዝጀመሩ ሰባት እዮም። ኣካይዶም ጽቡቕ ዝነበረ ሰባት እዮም። እዚኣቶም ብእምነት ጀሚሮም፣ ግናኸ ፍቕሪ ገንዘብ እናኣተዎም ምስ ከደ ካብ እምነት ከም ዝዘንበሉ። እዚ ድማ ዝገርም እዩ። ብዙሕ ስቓይ ከም ዘምጽኡ ይዛረብ። እቲ ፍቕሪ ገንዘብ ሱር ኩሉ ክፍኣት ዝኾነ ካብ እምነት የዘንብለካ፣ ምስ ዘንበለ ድማ ኣብ ብዙሕ ስቓይ የእትወካ። ግናኸ ኣምልኾ ኢልዎ ምስ ይኣኽለኒ ምባል ዓብዪ ረብሓ እዩ። ቀጺሉ ድበላ እንታይ እዩ? ማለት ናብ ዓለም ሓንቲ እኳ ኣይምጻናን እሞ ሓንቲ ክንወስድ ኣይከኣለናን እዩ። ምንም ነገር ኣይምጻናን። ሓንቲ እኳ፣ ሓንቲ ነገር እውን ክንወስድ ኣይንኽእልን ኢና። ቃል ኣምላኽ እዩ፣ ዝገርም እዩ እዚ። ቀለብናን ክዳንናን እንተ ኣሎናስ ንሱ ይኣኽለና። ክትመጽእ ከለኻ ጥራይካ ትውለድ፣ ክትቅበር ከለኻ ድማ ጥራይካ ትኸይድ። ኣብዚ ዓለም እዚ ሲ ነይናይ ክንነብረሉ ኢና? ግን ከምዚ ዘሎና ንነብር ይመስለና፣ ከምዚ ሒዝናዮ ንኸይድ ኢና ንመስል። ስለቲ ገንዘብ ብዙሕ ንቃለስ፣ ይኣኽለና ምባል ድማ ይጽግመና። ሓወይ፣ ሓፍተይ፣ ኣነ እውን ንረብሰይ ክሓታ እየ። ይኣኽለኒ ትብል ዶ ኣለኻ ብናብራኻ? እዚኣ ክንፍትሻ፣ ምክንያቱ ስቕ ኢልና ሓሊፍናዮ ከይንኸይድ፣ ተዋስኦ ርኢና ጥራይ ከይንኸይድ፣ ናብ ህይወትና ከነምጽኦ እደሊ ኣለኹ ሎም መዓልቲ። መን እዩ ንእግዚኣብሔር ከመስግኖ ኣሕዋተይ? መን እዩ ንእግዚኣብሔር ኣምላኽ ከመስግኖ? ምክንያቱ ኩላትና ዓይንና ነግፍሕ፣ ይኣኽለኒ ምባል ይኸብድና። ገንዘብ ሓያል ነገር እዩ። ገንዘብ ምስ ካልኦት ክትወዳደር ይገብረካ። ንብረት ናይ ካልኦት ትርኢ እሞ ነቲ ናትካ ምንም ዘይብልካ ይመስለካ። ንድሕሪት እሞ ምልስ ንበል ሓንሳብ፣ በጃኹም ንድሕሪት ሓንሳብ ምልስ ንበል። እዋን ነይሩ ድኸውን እግዚኣብሔር ኣምላኽ ክንድዚ እንተ ድኸውን ደሞዘይ ዝበልናዮ እሞ እግዚኣብሔር ድማ ደብጽሓና። ነዊሕ ከይጸንሐ ግና ሽዑ በቃ ንሱ ኸኣ ይውሕደና። ገና ከየመስገና ኣመስጊና ከይወዳእና ድማ ከም ብሓድሽ ተመሊስና ድማ መዓስ እየ ክንድዚ ንበጽሕ ከኣ ንብል። እቲ ዘሎካ ምህላው ንባዕሉ በረኸት ዶ ኣይኮነን? ኣነ እቲ ዘለኒ ሲ እግዚኣብሔር ይመስገን ስለ ዘለኒ ክብል ዶ ኣይግብኣንን እዩ? ምስጋና ውሽጥና ክመልእ ዶ ኣይግባእን? ጳውሎስ ግና ወዲእዋ። እንታይ ኢሉ ኣብ ቁጽሪ 7? ቀለብና ክዳንና እንተሎና ይኣኽለና። እዚ ክዳንና ክብል ከሎ ከምዚ በቲ ግዜ እቲ ብዙሕ ክዳውንቲ እውን ሃልይዎ ኣይኮነ፣ ክህልዎ ይኽእልን እዩ። ተን ዝኽደነን ናይ ዕለት ምቀለብና ክብል ከሎ እቲ ናይ ዕለት እንጌርኡ እዩ። ጎይታ ከምኡ ዶ ኢሉ ኣይመሃረን እዩ። ከምዚ ኢልኩም ጸልዩልና፣ ናይ ዕለት እንጌራና ንሎሚ ዝኸውን ሃበና። ንሕና ግና ኣብ ልብና ከይንዓግብ ገይሩና ዘሎ ናይ ዓመት ኢና ክንእክብ ንደሊ። ኧረ እንታይ ናይ ዓመት? ክንነብር ከይንነብር ዘይንፈልጦ ናይ 30 ዓመት ክህልወና ንደሊ። መን እዩ ነጊሩና እሞ ክንህሉ ምዃንና? ሎም መዓልቲ ጠጠው ኢልናሲ ሓንሳብ ደው ኢልናስ ንእግዚኣብሔር ኣምላኽ ከነመስገን ደስ ይብለኒ። ስለዛ ዕለት እዚኣ ዘሎኒ እንጌራን ክዳንን ቀለብን ዘሎኒ ነገር ኩሉ ዝሃብካኒ ንብረት ኣመስግነካ ኣለኹ። እግዚኣብሔር ኣምላኽ ተመስገን ነዚ ስለ ዝሃብካኒ። ንሱን ኣይግብኣናን እዩ ኣሕዋተይ። እቲ ተዋሂቡና ዘለውን ከም ዝግብኣና ጌርና ይንዛረብ፣ ኣይግብኣናን እዩ። መመስገንቲ ንኹን። ናይ ካልኦት እናረኣና እንሃርፍ እንቐንእ ሰባት ኣይንኹን። እቲ እግዚኣብሔር ሂቡና ዘሎ ዘድልየና ኣይከልኣናን። መን ወላዲኡ ንውሉዱ ካብቲ ዘድልዮ ዝኸልኦ? እታ መክሊት እትብል መጽሓፍ ዝጸሓፍክዋ እሞ ድማ ንምህራ ዘለና ጸብለል ምባል ከም ትዛረብ ኩላትና ንፈልጥ ኢና። እሞ እዚ ምዚ ምዕጋብ ዝብልሲ ከመይ ገይሩ ይሳነ ዝብል ሕቶ ኣብ ሓንጎልኩም ይመጽእ ይኸውን። ብጣዕሚ እዩ ዝሳነ። ምኽንያቱ ዓጊብካ በቲ ዘሎካ ተሓጒስካ ንእግዚኣብሔር ኣምላኽ ዕለት ዕለት ደስ ኢሉካ እንዳመስገንካ ግና ናብ ዝበለጸ ደረጃ ክኽየድ ይከኣል እዩ። ንሱ እዩ እቲ ትኽክል ኣካይዳ ምዕባይ ምውሳኽ ክንብል ከለና። እዚ ድማ ንኻልኦት ሰባት ብዝበጽሕዎ ኣይኮነን። ንስኻ ክትበጽሖ ትኽእል፣ ኣነ ክበጽሖ ዝኽእል ናይ ባዕለይ፣ ሓፍተይ ንስኺ ክትበጽሕዮ ትኽእል፣ ኣብኡ ንምብጻሕ ኢና ክንከይድ ዘለና። ብናይ ካልኦት ሚዛን ኣይኮነን። እዚ ዝብሎ ዘለኹ ኣብታ መጀመርታ ንጓለይ ብዛዕባ ብሽክሌታ ዛውራ ክምህራ ከለኹ ዘልዓልኩ ኣርእስቲ ክምለስ ደስ ይብለኒ። ብሽክሌታ ክትከይድ ከላ እንድሕር ምዕሩይ ክትከይድ ኮይና፣ ትኽክል ክትከይድ ተደኣ ኮይና፣ ወይ ንየማን ከይትወድቕ ንጸጋም ከይትወድቕ ክትጥንቀቕ ኣለዋ። ባላንስድ ዝኾነ ሚዛኑ ዝሓለወ ናብራ እዩ እቲ ትኽክል። ገሌና ኣሕዋተየ ገንዘብ ኣሎና፣ ነቲ ገንዘብ ግና ልዕሊ ካልእ ፈቲናዮ ሒዝናዮ ኣሎና። ንሕና ኣይንጥቀመሉ፣ ንኻልኦት ኣይንሕግዘሉ እንተ ደኣ ኮይኑ ብየማን ወዲቕና ኣለና ንብል። ገለ ድማ ንህሉ ዓቕምናን ኣይበጽሕን ኣይከኣልናዮን፣ ግና ንኻልኦት ከነርክብ ኢልና ንማጣጠር ኣለና። ኣብ ዕዳን ኣብ ዕድዕዳን ንኣቱ እንተ ደኣ ኮይና ድማ በዚ ጸዲፍና ኣለና። ኣይናይ ደኣ እቲ ሚዛኑ ዝሓለወ? ጫማኻስ ማዕረ እግርኻ ይብሉ። ናብራና ማዕረ እቲ ደሎና፣ ንኻልእ ሰብ ኣወዳዲርና ዘይኮነ፣ ናይ ባዕልና በቲ ዕለታ ዕለት ዘሎና ነገር፣ በቲ ሒዝናዮ ዘሎና እግዚኣብሔር ዝሃበና፣ ብኡ እንተ ደኣ መሪሕናዮ ናብራና ግና ንሱ እዩ ትኽክል፣ ናብ ትኽክል ከብጽሓና ኸኣ ዝኽእል። ሽዑ ኣብኡ ኮይና ግና ንውስኽ። ብሓቂ ካብዚ ተምሃርናዮ ገለ ነገር ክትውስኑ ደስ ይብለኒ። በቲ ዘሎና ትሕዝቶታት፣ በቲ ዘሎና ናብራ፣ በቲ ዘሎና ደሞዝ ዓጊብና ደሎና? ኣሕዋተይ፣ በቃ ንዕገብ፣ ንእግዚኣብሔር ኣምላኽ ነመስግኖ። ኣብ ዝቕጽል ፕሮግራም ክሳዕ ንራኸብ፣ ደሓን ቀኒ።